ጥዕና ሃብለ ከመይ ጸንሑ ክቡራት ተመልከቲ ቴሌቪዥን ድምፂ ወያነ ትግራይ ዕለታዊ ዜና ሒዝና ልኩም ቀሪብና ኣለና። ኣብ ትግራይ ዝኸፍአ ሓደጋ ጥሜት ከም ዝተኸሰተን ብሕፅረት ዝተመጣጠነ ምግቢ ናይ ዝተጠቕዑ ህፃናት ቁጥሪ ድማ ብ4 እጥፊ ከም ዝወሰኸን ተገሊጹ። ፋሽስት ኣብይ ኣሕመድን ውልቀ መላኽ ኢሳያስ ኣፈወርቅን ምስ ሓይልታት ትምክሕቲ ክልል ኣምሓራ ብምዃን ኣብ ትግራይ ብዝፈጸሞ ወራር ኣብቲ ዝሓለፈ ወርሒ ብሕፅረት ዝተመጣጠነ ምግቢ ናይ ዝተጠቕዑ ህፃናት ቁጥሪ ብ4 እጥፊ ከም ዝወሰኸን እንተወሓደ 4 ሚልዮን ተጋሩ ንሕሱም ጥሜት ከም ዝተቃልዑን ዴቬክስ ዝተባሃለ ማዕከን ዜና ሓቢሩሎም። ሰራሕተኛታት ረድኤት ሰብኣዊ ሓገዝ ምክፍፋል ኣብ ዘይከኣልሎም ከባቢታት ዝነብሩ ኣስታት 33,000 ህፃናት ብዘተሓሳስብ ደረጃ ብሕፅረት ዝተመጣጠነ ምግቢ ከም ዝተጠቕዑን እዞም ህፃናት ህፁፅ ሓገዝ እንተደኣ ዘይረኺቦም ክሞቱ ከም ዝኽእሉን እቲ ዜና ኣመልኪቱሎም። ኣብዚ ዓመት 56,000 ዝኾኑ ትሕቲ 5 ዓመት ዝርከብዎም ህፃናት ትግራይ ብሰንኪ ሕፅረት ዝተመጣጠነ ምግቢ ብዝበፅሖም መጉዳእቲ ናይ ቀረባ ክንክን ከም ዘድልዮም ዘመልከተ ትጸብጻብ እዚ ኣሃዝ ነቲ ኣብ ምዕራብ ትግራይ ዘሎ ዘሰክፍ ኩነታት ከም ዘይካትት ኣፍሊጡሎም። ፕሮግራም ምግቢ ዓለም ኣብ ትግራይ ሓገዝ ምግቢ ካብ ዘድልዮም ወገናት ነቶም ፍርቂ ዝኾኑ ኣብ ዓበይቲ ከተማታት ዝርከቡን ሰባት ጥራሕ ከም ዝሓገዘ ብምሕባር ነቲ ዝተረፈ ህዝቢ ግና ረድኤት ምክፍፋል ከም ዘይከኣለን እቲ ኩናት ጠጠው ኢሉ ብዘይ ገደብ ረድኤት ክከፋፈል እንተዘይተኽኢሉ ሚልዮናት ብጥሜት ከም ዝሃልቁ ኣጠንቂቁሎም። ከተማ ኣክሱም ብተመዛበልቲ ወገናት ከም ዘዕላለቐትን ኣብታ ከተማ ድማ እኹል ዝኾነ ቀረብ መድሓኒት ከም ዘየለን ተገሊጹ። ድምፂ ኣሜሪካ ከም ዝሓበሮ ከተማ ኣክሱም ካብቲ ዕሱብ ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቂ ኣብ ልዕሊ ነበርታ ዝፈጸሞ ጨፍጫፍን ሕሱም ስብራትን ገና ኣይሓወይትን። ኣብዚ ሕዚ እዋን ብኣሽሓት ዝቁፀሩ ተመዛበልቲ ወገናት ኣብ ከተማ ኣክሱም ኣብ ዝርከቡ ኣብያተ ትምህርትን ቤተ ክርስቲያን ጽዮን ማርያምን ተዓቂቦም ከም ዘለውን እታ ከተማ ድማ ብበዝሒ ሰባት ከም ዘዕለቐለቐትን መነባብሮ እቲ ህዝቢ ከዓ ኣብ ጸጋሚ ኩነታት ከም ዝርከብን እቲ ዜና ሓቢሩሎም። ኣይግዱ ብዝበለ ሳጓስም ዝፍለጡ ሓደ ነባሪ ዋላ ሰላም እንተዘይሃለወ ተዓጥዩ ዝነበረ ቤት ምግቦም ከም ዝኸፈቱ ምስ ሓበሩ ሎሚ እቲ ኩነታት ተቐያይሩ እዩ። ቅድሚ ሕዚ ህዝቢ ካብ ከተማ ናብ ገጠር ይሃድም ነይሩ። ሎሚ ድማ ሰባት ካብ ገጠር ናብ ከተማታት ይውሕዙ ዘለው ብምባል ብጥሜት ካብ ምማት ኢሎም ትካሎም ከፊቶም ይወሳወሱ ከም ዘለው ምግላጾም ድምፂ ኣሜሪካ ኣመልኪቱ። እቲ ኩናት ኣብ ዝተወልዑ ቅንያት ኣማይት ሰላማውያን ሰባት ከም ዝተቐተሉ ንብረት ህዝብን ውልቀ ሰባትን ከም ዝተሰረቀ ኣቑሑ ገዛውቲ የከፋፍልሉ ዝነበረ ትካሎም ቴሌቪዥኖምን ዓራቶምን እውን ከም ዝተሰረቀን ኣይተ ኣይግዱ ተዛሪቦም ኣለው። ሪፈራል ሆስፒታል ኣክሱም ድማ ካብ ዓቕሙ ንላዕሊ ብሕሙማት ተጨናኒቑ ከም ዝርከብን እኹል ቀረብ መድሓኒት ከም ዘየለን እቲ ዜና ወሲኹ ሓቢሩሎም። ቁጠባ ኢትዮጵያ ኣብ ሓደጋ ከም ዝርከብን ኣብ መቐለ ዝነበሩ ዓለም ለኸ ኩባንያታት ዝውንንዎም ገለ ፋብሪካታት ድማ ብወታደራት ፋሽስት ኣብይን ዕሱብ ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቅን ከም ዝተዘመቱን ተገሊጹሎም። ቁጠባ ኢትዮጵያ 10 ሚእታዊ ዓመታዊ ዕብየት የመዝግብ ከም ዝነበረን ሎሚ ግና ብሰንኪ ኣብ ትግራይ ይካየድ ዘሎ ኩናት ድኹም ኣመራርሓ ፋሽስት ኣብይ ኣሕመድን ተንከልከል እናበለ ኣብ ሓደጋ ከም ዝርከብን ሮይተርስ ኣመልኪቱሎም። ኣብዚ ሕዚ እዋን ኣብቲ ሃገር ተራእዩ ዘይፈልጥ ልዕሊ 20 ሚእታዊ ዘቕባበ ከም ዝተኸሰተ ዝለዓለ ሕፅረት ሸርፊ ወፃኢ ከም ዘሎን ብሰንኪ እዚ ኣብ ኢትዮጵያ ዝንቀሳቐሱ ትካላት ወፃኢ ንዝኸፍአ ፀገም ከም ዝተቃልዑን እቲ ዜና ኣመልኪቱ። ፕሬዚደንት ዓለም ለኸ ንግዲ ጋሊ ስትሪክለር ብምኽንያት እቲ ኣብ ኢትዮጵያ ዘሎ ዘሰክፍ ኩነታት ርእሰ ማሉ ከዋፍር ዝደሊ በዓል ሃፍቲ ከም ዘየለ ሓቢሮም ኣብቲ ሃገር ርእሰ ማሉ ከዋፍር ዝደሊ ኢንቨስተር ክህሉ ኢለ ኣይግምትን ከም ዝበሉ እቲ ጸብጻብ ገሊጹሎም። ብኻልእ ወገን ኣብ መቐለ ዓለም ለኸ ኩባንያታት ዝውንንዎም ገለ ፋብሪካታት ብወታደራት ፋሽስት ኣብይ ኣሕመድን ዕሱብ ባዕዳዊ ሰራዊት ውልቀ መላኽ ኢሳያስን ከም ዝተዘመቱ ሮይተርስ ኣፍሊጡሎም። ብባንግላዴሻውያን ሰብ ሃፍቲ ዝውነን ፋብሪካ ዓለባ ዲቢኤል ከም ዝተወረረ ቬሎሲቲ ዝተባሃለ ካልእ ፋብሪካ ዓለባ ድማ ወታደራት ፋሽስት ኣብይን ውልቀ መላኽ ኢሳያስን ንኣዋርሕ ሰፊሮምሉ ከም ዝጸንሑን ኣብ መወዳእታ ድማ ንብረቱ ከም ዝሰረቕዎን እቲ ጸብጻብ ኣመልኪቱሎም። خبر وزبانا ورجع زي سكالو دموغي تاريخ نوض دموغي وحبرنا زي حاسس بزلولو حلواتنا دحننتنا بقل امن قلزمنا زي يطوى بحايلي ما نقد نسقلكم عنا سقرو ببالحق نسقرو بعقلي أبي موجاتام ባይቶ ጸጥታን ሕብረት ኣፍሪካን ኣብ ትግራይ ተኸሲቱ ዘሎ ሰብኣዊ ቅልውላውን ከቢድ ጥሕሰት ሰብኣዊ መሰላትን ደውን ምባል ህፁፅ ስጉምትን ክውሰድ ነበር መራሕቲ ኣየርላንድን ላይቤርያን ጸዊዐን።
ኣደውንበር እቲ ፍሉጣት መራሕቲ ሃገራት ዓለም ለኸ ትካላት ዝሓቆፈ ዘኢል ድረስ ዝተባሃለ ውዳበ ዝኾና ነባረ ፕሬዚደንት ኣየርላንድ ሜሪ ሮቢንሰንን ኣባል እቲ ትካል ዝኾና ነባረ ፕሬዚደንት ላይቤሪያ ኤለን ጆንሰንን ብሓባር ኣብ ዘውፅኦ መግለፂ ንፆታዊ መጥቃዕቲ ሓዊሱ ኣብ ትግራይ ይፍፀሙ ንዘለዎ ግፍዕታት ኮኒነን ክልቲአን ውልቀ ሰባት ባይቶ ፀጥታ ውድብ ሕብራት ሃገራትን ሕብረት ኣፍሪካን ኣብ ትግራይ ተኸሲቱ ዘሎ ሰብኣዊ ቅልውላውን ከቢድ ጥሕሰት ሰብኣዊ መሰላትን ደው ንምባል ህፁፅ ስጉምቲ ንክውሰድ ፀውዒተን ኣቅሪበን ኣለዋ ብዘይካዚ ክልቲአን ነበረ ፕሬዚደንት ኣብ ትግራይ ተኸሲቱ ዘሎ ሓደጋ ጥሜት ንምውጋድ ዝተማልአን ዘይተገደበን ተበፃሕነት ሰብኣዊ ሓገዝ ንክህሉ ብምፅዋዕ ባይቶ ፀጥታ ነቲ ውድብ ሕብራት ሃገራት ቅድም ክብል ዝሐለፎ ውሳነ ቁጥሪ 2417 ብምትግባር ኣብ ልዕሊ እቶም ሰብኣዊ ሓገዝ ናብ ተጠቀምቲ ከይበፅሕ ዝኽልክሉ ዘለዉ ሓይልታት ወረርቲ ስጉምቲ ንክውሰድ ሓቲተን ዕሱብ ብባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ትግራይ ምህላውን ንሰላም ምርግጋዕን እታ ዞባ ሓደገኛ ስለ ዝኾነን እቲ ባዕዳዊ ሰራዊት ብቁልጡፍ ካብ ትግራይ ክወፅእ ኣለዎ ክብላ ድማ ሓቢረን ኣለዋ እምበኣርከስ እዚ ኸበርኩም ተመልከቲ ቴሌቪዥን ድምፂ ወያነ ትግራይ ነዚ ዕለት ዝበልናዮም ዜናታትና እውን ነዚኦም ይመስሉ ነይሮም ስለ ዝተኸታተልኩም ኣመስጊና ኣለና ሃልዋትናን ድሕንነትናን ብቕልፅምና ትግራይ ትስዕር ሰላም